سلام كبرات خطاتلتي يوتيوب شانيل سينما سمرن لومون كام وترو زي تفرالي حبرتها تتعيزنا لكم كريمنا لنا نمكتتع لكم بخبر نعدم أبناي أوسين بولت إتسان بلغم ستافو ملكة في كورونا بايرس ترتيرو تسانها أتكاعي مانشستر سيتي راهم سرلين كابت بايرس نس أموخانو ترقاقي تلوم جمايكاوي زي غلط أفسب عالمنا بولت سحالف عربي بمخنيات مبال سراسان أربعة عامت عدميو أبهاجر جمايكا دقس جيرو منبارو زكاريوم دهرتي ناي دقس نسرع عدما بولت بكورونا بايرس ملكافو باعلو أب قصات محبارو من رقبتات محبارو زفلاتيوم حد أب تدقس ساتفوز نبرة سرلين دما بت بايرس سلخي فغيكون سيقاتو كوا እንተነበረ ድሄሩ በስተገብረሉ መርመራታት ግን ካፕቱ ቫይረስ ንጻ ከባል ኪሎሎም ፈጻሚት ኮሚቴ ማህበር ኩዕሶ እግሪ አውሮፓ በሶሉስ አብ ዘቃንዑ ዋላ አብ ግጥም ሱፐር ካፕ ደገፍቲና ሚዳ ክምለሱም ኸኑም አስሚሩሎም እትዝወፀ መምርሒ ድማ እቲ ኣብ መንጎ ባየር ሙኒክን ሰብያን ዝካየድ ናይ ሱፐር ካፕ ፀወታ 30 ሚታዊት ናይቲ ስታድዮም ብደገፍቲ ክኣትዎ ኣብ ስምምዕ ተበፂሕሎም እዚ ምእታዊ ደገፍቲ ናብ ስታድማት ድማ ንፅልዋ ደገፍቲ ኣብ ስታድማት ዘምፅኦ ሓፈሻዊ ስእሊ ንምሓዝ ምዃኑ እቲ ዝወፀ ዜና ወሲኹ ይሕብር ይኹን እምበር ካብዛ ፀወታ ውፃኢ ዝካየዱ ኩሎም ኤሮጳውያን መድረኻት ክሳብ ሓድሽ መምርሒ ዝመፅእ ኣብ ዕፁ ማዕፁ ክካየዱ ምዃኖም እውን ተረጋጊፅሎም ነዚ ጉዳይ ኣመልኪቱ ድማ ፕሬዚደንት ማሕበር ኩዕሶ እግሪ ኤሮጳ ኣሌክሳንደር ሰፌሪን መግለፂ እዩ ኣውፂኢሎም ሰፈሪን ኣብ መግለፂ እዩ እቲ ኣገዳሲ ነገር ኣብ ኣፀጋም ዝበሃል እዋን ኩዕሶ እግሪ ዝፅወት ምዃኑ ምርግጋፅ እዮም ይኹን እምበር ዘይምህላው ደገፍቲ ኩዕሶ እግሪ መቕረት ኣጥፊዮም ኣብ ቡዳፔስት ዝእንገድ ግጥም ሱፐር ካፕ ድማ ኣብ ቀጻሊ ጉዳይ ምእታዊ ደገፍቲ ከመይ ክኸውን ከም ዘለዎ ሓፈሻዊ ስእሊ ክህበና ትፅቢትና እዩ ምስ መንግስቲ ሃንጋርን ፌደሬሽን ተሃገርን ድማ ነዚ ሓሳብ ኣብ ባይታ ንምውዓል ኣብ ምርዳ ኢና ዘለና ሓንቲ ከነረጋግፃ ዝደሊ ነገር ግን ንውሕስነት ደገፍቲ ኣብ ሓደጋ ዘእቱ ውሳኒ ኣይከነሕልፍን ኢና ክብል ኣሌክሳንደር ሰፈሪን ገሊፆም ፅዋእ ሻምፒዮንስ ሊግ ዝዓተረት ባየር ሙኒክ 24 መስከረም ኣንጻርቲ ዓዋቲት ኤሮጵያን ሊግ ዝኾነት ሴብያ ኣብ ቡዳፔስ ርእስ ከተማ ሃንጋሪ ኣብ ግጥም ሱፐር ካፕ ክረኸባ ምዃንን ዝፍለጥ እዮም እንግሊዛዊት ክለብ ቸልሲ ከም መቕፀል ተሓድስ ተፃወቲ ናብታ መሳርዓ ንምፅምባር ትገብሮ ዘላ ሰፊሕ ወፍሪ ሕጂ ድማ ንፈረንሳዊ ተኸላኻሊ ክለብ ኒስ ነበር ማላንጋሳር ብነፃ ዝውውር ከተፈረሞ ኣስምዕ በፂሐ ከም ዘላ ተሓቢሮም ዝወዲ 21 ዓመት ፈረንሳዊ ተኸላኻሊ ኣብዚ ሕጂ እዋን ውዕሉ ዛዚሙ ካብታ ፈረንሳዊት ክለብ ብወቅዒ ተፋንዩ ዘሎም ካልእ ንዑው ትኸውን ጋንታውን ሓሰው ኣብ ምባል እዩ ዘሎም ኣብ ሃገራት ጋንታ ፈረንሳ ትሕቲ 21 ዓመት ናይ ምፅዋት ዕድል ዝረኸበ ሳር ሎም ዓመት ብዘርኣዮ ብሉፅ ብቕዓት ኣብ ዕንቲ ብዙሓት ዓበይቲ ክለባት ኤሮፓ ክኣቱ ኽኢል እዮም ክለብ ቸልሲ ድማ ንዳሕረዋይ መስመር ምክልኻላ ክትዓብስ ኣብ ትፍትነሉ ዘላ እዋን ምስ ብርክት ዝበሉ ተኸላኸልቲ ርክብ ከተካይድ ድሕሪ ምፅናሕ ሕጂ ድማ ነዚ ግልቡት ተኸላኻሊ ከተፈርም ብርክት ዝበለ መሃያን ከምኡውን ናይ ነፃ መፈረሚ ግንዑ መቑሽሽ ብምድላው ነዚ መንእሰይ ተፃዋታይ ክትሓባብል እዚያ ሓያል ዝኾነ ፃዕርታት ተካይድ ከም ዘላ ምዛ ክለብ ቅርበት ዘለዎም ወገናት ይሕብሮም ክለብ ቸልሲ ኣብ ዝሓለፉ 24 ሰዓታት ንብራዚላዊ ተኸላኸላይ ፒኤችጂ ብነፃ ናይ ዝውውር መስርሕ ናብታ ጋንታ ክፅምብሮ ከም ዝተሰማምዐት ዝፍለጥ እዮም ናይ ቅድም ፕሬዚደንት ባርሴሎና ኳን ላፖርታ እታ ክለብ ኣርጀንቲናዊ ሊዮኔል ሜሲ ካብታ ጋንታ ንክወፅእ ተደፋፍኦ ከም ዘላ ወቂሶም ወላካ ህሉ ፕሬዚደንት ታ ጋንታ ባርቶሚዮን ሓድሽ ስልጣኒ ኮማንን ንሜሲ ኣብታ ጋንታ ንምፅናሕ ኣብ ከቢድ ስራሕ ተሸሚሞም ኣለው ዝብል ዝተፈላለየ ዜና ይዝርጋሕ ላፖርተ ግን እዚ ዝመፅእ ዘሎ ዜና ሓሶስ ዜና ድሕር ምዃኑ ድሕር ምግላፅ ኣባላት ቦርድ ባርሴሎና ታሪካዊ ጌጋ ንምፍፃም ኣብ ምሽብሻብ ከም ዘለው እዩ ከሲሱ ዘሎም ካብ ሜሲ ብተወሳኺ ላፖርታ እታ ጋንታ ኣብ ልዕሊ ስዋሬስ ዘርዮ ዘላ ኣተሓሕዘው ንተፃወታይ ኣብታ ጋንታ ዘበርክቶ እጃም ኣብ ግምት ዘየእትዎ ምዃኑ እተፃወታይ ነበር ፕሬዚደንት ይውስኽ ንስዋረዝ ደው ኢልካ ኣብ ፕላን ናይታ ጋንታ የለኻን ክትብልዎ ዝሕፍር ውሳኒ እዩ እዚ ድማ ካብ ስንፍና ናይ ባርቶሚዮን እታ ጋንታ ኣብ ልዕሊ ተፃወታይ ዘለዋ ትሑት ኣኽብሮት ዘጉልሕ እዩ እዚ ኣብታ ጋንታ ዝግበር ዘሎ ፍጻሜታት ድማ ነታ ጋንታ ናብ ዕንወት ዘምርሕ ዘሎ ታሪካዊ ጌጋዩ ክብል ላፖርታ ገሊፆም ላፖርታ ኣብ ወርሒ መጋቢት ንዝካየድ ፕሬዚደንታዊ ምርጫ እታ ጋንታ ንምስታፍ ኣብ ምሽብሻብ ከም ዘሎ ዝፍለጥ እዩ ሓድሽ ኣሰልጣኒ ባርሴሎና ሆላንዳዊ ሮናልድ ኮማን ስፓኛዊ ኣካፋል ታጋንታ ሰርጆ ቦስኬት ኣብታጋንታ ክፀንሕ ከም ዝደልዮን ይኹን እምበር ምስ ብሉፃት 11 ዘይኮነስ ከም ተቐያሪ ኣብታጋንታ ከፅንሖ ከም ዝደሊ ምስ ተፃዋታይ ኣብ ዝገብሮ ናይ 30 ደቂቕ ርክብ ከም ዝገለፀሉ ተሓቢሮም
ቶላንዳዊ አሰልጣኒ ኒልዊስ ስዋረስ ሳሙኤል ኦምቲቲ ኢቫን ራኪቲችን አርቱሮ ቢዳልን ጋንታ ከናዲዩ ብሶኒ ከም ዝሓብሮም ዝዝከር እዮም ጆርዲ ኣልባ ግን ኣብታ ጋንታ ክትፀንሕ ምዃኑ ተነጊርዎ ኣሎም ከም ሓሳብ ኮማን እንተደኣ ኮይኑ እቲ ኣሰልጣኒ ንቡስኬት ከም ተጠባባቒ ናይ ፍራንክ ዲዮንግ ምዃን ኣብ ወንበር ተቐየርቲ ዝቕመጥ እንተደኣ ኮይኑ እቲ ወዲ 32 ዓመት ኣካፋሊ ኣብታ ጋንታ ከፅንሖ ከም ዝደሊ ክሕብሮም ከሎ እዚ ሓሳብ እንተደኣ ዘየማእሚእዎ ግን ካብታ ጋንታ ክወፅእ ማዕፁ ባርሴሎና ርሑብ ምዃኑ ወሲኹ ከም ዝገለጸሉ እቲ ዝወፀ ዜና ወሲኹ ይሕብር እቲ ሆላንዳዊ ኣሰልጣኒ እግሩ ኣብ ካምፕኖ ኣብ ዘንብረላ እዋን ንግሬዝማንን ንዲዮንግን ኣብ ተፈጥሮዊ ቦትኦም ከሰልፎም ምዃኑ ቃል ኣትኢሎም ነይሩ እዮም ቡስኬት ኣሰልጣኒ ኤርኔስቶ ባልቤርደ ዓላሚታ ጋንታ ኣብ ዝነበረሉ እዋን እዩ ተመሳሳሊ ምንፋግ ኣጋጢሞዎ ከም ዝነበረ ዝከር እዩ ኣብዚ ሓለፉ 10 ዓመታት ቦትኡ ከድፍር ዘይከኣለ ቡስኬት ኣብዚ ሕጂ እዋን ግን ንቦትኡ ንክቃለስ ዘገድድ መስርሕ ይፅበዮ ከም ዘሎ እዩ ዝሕበር እንግሊዛዊት ክለብ ቮልቭስ ንተፀዋታይ ኣርሰናል ኤንስላይ ሜትላን ናይልስ ንምፍራም ዘቐረበቶ 20 ሚልዮን ፓውንድ ብኣርሰናል ተቐባልነት ከም ዝረኸበ ስካይ ስፖርት ሓቢራ ዝሓለፈ ዓመት ስፖርት ኣብ 23 ፀወታታት ጋነር ዝተሰሊፉ ክፃወት ዝኽኣለ ናይልስ ሓደ ካብቶም ኣብ ኣርሰናል ክወፁ ዝተነግሮም ተፃወቲ እዮም ኣብ ልዕሊ ሜትላን ናይልስ ልዑል ፍቕሪ ከም ዘለዎ ዝንገረሉ ኣሰልጣኒ ቮልቭስ ኑኖ ስፒሪቶ ሳንቶስ ድማ ነዚ ኣብ ዝተፈላለዩ ቦታታት ናይ ምፅዋት ክእለት ዘለዎ ናይልስ ንቮልቭስ ክፀምብሮ ልዑል ባህጊ ሕዲሩ ድሕሪ ምፅናሕ 20 ሚልዮን ከፍ ኢሉ ናብ ሞሊኒክስ ስታድዮም ንኸምፆ ተቓሪቡ ከም ዘሎ እታ መብ ሓበሬታ ወሲኻ ገሊጻ ኣብ ዘድማዓሉ መስመር ንኽከፋፍል ንኽፃወት ኣሰልጣኒ ኣርቴታ ዝተወከሰ ናይልስ ሕተዉ በቲ ስፓኛዊ ኣሰልጣኒ ክምለስ ብዘይምኽኣል እዩ ጋንታ ክቕይር ተገዲዱ ዘሎ በዚ መሰረት ድማ ኣባል ሃገራይት ጋንታ እንግሊዝ ትሕቲ 23 ዓመት ናይልስ ኣብ ወልብስ ናይ 4 ዓመታት ውዕል ክኣቱ ትፅቢት ይግበረሉ ማሕበር ኩዕሶ እግሪ ኤሮጳ ብሉፃት 11 ተፃወቲ ግጥማት ሻምፒዮንስ ሊግ ዓመተ ውድድር 2019 2020 ውን ዕላዊ ገይሩሎም ዝሓለፈ ሰንበት ባየር ሙኒክ ኣብ ልዕሊ ዓርሙሽ ፈረንሳይት ክለብ ፒኤችጂ ሓደ ባዶ ምዕዋት ንቻርሻይ ግዜኣ ተዓዋቲ ፅዋ ሻምፒዮንስ ሊግ ኤሮጳ ኮይና ኣላ ዩኤፋ ድማ ኣብቲ ሎም ዓመት ብፍሉይ መልክዕ ዝተኻይደ ውድድር ብሉፅ ብቕዓት ዘንፀባርቑ ብሉፃት 11 ዝበሎም ተፃወቲ ዕላዊ ገይሩሎም እታ ብቅዲ 442 ተሰርሐት ጋንታ ነዞም ስዑብ ተፃወቲ ኣጠቓሊላ ኣላ ቦታ ሓላ ወልዳት ማኑኤል ነበር ኣብ መስመር ምክልኻል ኪሚች ካብ ባየር ሙኒክ ማርኪኒዮስ ኪምፐምበ በርናርትን ካብ ፒኤችጂ ኣብ መስመር ምክፋል ስተርሊን ካብ ማንቸስተር ሲቲ ጅናብሪ ካብ ባየር ሙኒክ ዲማርያ ካብ ፒኤችጂ ሳዚቨር ካብ ሌፕዚግ ኣብ መስመር ምጥቃዕ ድማ ሃላንድ ካብ ቦርሻ ዶርትሙን ሎዋንዶቭስኪ ካብ ባየር ሙኒክ ብምዃን ናይ ሕልሚ ጋንታ ናይ ሎም ዓመት ግጥማን ሻምፒዮንስ ሊግ ኮይኖም ተመሪፆም ኣለው ቦዝኒያዊ ናይ ፀጋም ተኸላኸላይ ክለብ ኣርሰናል ኮላሲናች መልክዕ ልቓሕ ናብ ናይ ቅድም ጋንቱ ሻልካ ተመሊሱ ክፃወት ከም ዝኽእል ተገሊፆም ስካይ ስፖርት ጀርመኒ ከም ዝሓበረቶ ድማ ሻልካ ፍርቂ ማዩ እናኸፈለት ንሓደ ዓመት ብልቓሕ ምስኣ ንኽተፃወቶ ንክለቡ ኣርሰናል ወግዓዊ ሕቶ ከም ዘቕረበትላ ተገሊፆም ዓመታዊ 8 ሚልዮን ናብ ካዝኑ ዝእቱ ኮላሲናች እዘን ክልተ ክለባት ንጉዳይ ምኽፋል ማዩ ክዘራርቦ ምዃንን እቲ ዝወፀ ዜና ወሲኹ ይሕብር ኣብ 2017 ብነፃ ምስርሕ ናይ ምስግጋር ኣርሰናል ተፀንበረ ኮላሲናች ኣብታ ጋንታ ቀዋም ቦታ ከም ዘይብሉ ድሕሪ ብኣሰልጣኒ ጋነርስ ኣርቴታ ምሕባሩ ካብታ ጋንታ ክወፅእ ከደናደን ይፀኒሖም ናይ ቅድሚ 3 ዓመታት ክለቡ ፃውዒት ኣቕሪባትሉ ምህላዋ ድማ እቲ ወዲ 27 ዓመት ተኸላኸላይ ዝሓሸ ናይ ፀወታ ግዜ ንምርካብ ኣንፈት ናብ ጀርመን ክቕንዕ ከም ዝኽእል ይግመት ናብ ኣርሰናል ድሕሪ ምፅምባሩ ማልያታ ጋንታ ወዲዩ 77 ግጥማት ዘካየደ ኮላሲናች ክልተ ሸቶታት ክመዝግብ ከሎ 13 ሸቶ ዝኾና ኳዓሳሱ ድማ ንደጋንቱ ኣቐቢሉ ይኹን እምበር ኮላሲናች ኣብ ምዝዛም ናይ ዝሓለፈ ዓመት ስፖርት ምስ ምምፃእ ኪርያን ቴርኒን ባካዮ ሳካን ቋም ቦትኡ ይሕሊፉ ክህብ ተገዲድ እዮም ካብ ዜናታት ኣርሰናል ከየወፃና ኣሰልጣኒታ ጋንታ ኣርቴታ ንስጳኛዊ ኣካፋሊ ባየር ሙኒክ ቲያጎ ኣልካንታራ ብቴሌፎን ከም ዘዘራርቦ ተገሊጹሎም ፍረ ናይቲ ዘረባ እንታይ ውፅኢት የምፅእ ድማ ኣብ ምፃይ ዝረአ ምዃኑ ዝተፈላለዩ ተንተንቲ ስፖርት ይሕብሩሎም ማንቸስተር ዩናይትድ ኣገልግሎት ዌልሳዊ ኣካፋሊ ጁቨንቱስ ኣሮን ራንስን ምርካብ ንተፃዋታይ ናብ ኦልትራፎር ከተምፅኡ ከም እትኽእል ተገሊጹሎም ዝሓለፈ ክረምቲ ካብ ኣርሰናል ብነፃ ናይክ ናብ ኣርጊት ጎርዞ ተፀምብረ ራምሲ ነታ ሻምፒዮን ክለባት ጥልያን ዝኾነት ጋንታ ወኪሉ ኣብ 35 ፀወታታት ተሰሊፉ ተፃዊት እዮም ብመሰረት ኢጣልያዊት ጋዜጣ ኮሬሮ ዴሎ ስፖርቶ ድማ ኣሰልጣኒ ማንቸስተር ዩናይትድ ሾልሻር ንራምሲ ምስ ዶግላስ ኮስታን በርናንዴስክን ሓዊሱ ናብታ ጋንታ ክፅምብሮም መስርሕ ጀሚሩ ከም ዘሎ ይሓቢራ ዘላ ማልያ ኣርሰናል ወዲዩ 357
سبعان حدن قطمات زكاي درامسي سوسان حموشان شطات بسمو كمزق من كله سوسان حموشان نشط زخونا كو عصاص رمه ندك اغانتو اقبيل منبارو زكاريوم رامسي اب جوبينتس دسنحو ني اربعة عامتات وعل تريفون يريم كاب زيناتات مانشستر يونايتد كيو تصانات اغانتا اول حقوم بودكا بارشلونة زفرمتو ودع سرش دش عامت سبانيوي تخلاخلاي مارك جورادو اب زن قتلتي معالتات علاو كتقبرو مخانا حبير علام ودعي سر عامت جورادو ولاكو اقديمونا مانشستر يونايتد انتفرمه كحالفهم زنبرو مدرخات سنزنبرو وقن تاغانتا علاوي اي قبرتون صنيحم نزم مدرخات حاليفة دمه انه تاغانتا نتو دعي سر عامت تخلاخلي مسدق قفتان مللاي امش بشاب كمزلا تحبيرم ايتالويت كلب روما نسبانيو بيدرو بنص امسرح نابغانتا كم صبرتو علاو غيراتولم اب ستانفورد بريدج حموش عامتا تصاوت بيدرو اول حسنه مس روما كصمبر تسمامي دحر مسرع اتا كلب وقعي نا مسرع كم تصمبر حبيرالم اب كلشن اسرت حموش ب 21 مليون كاب بارشلونا ناب تشيلسي سغاغره بيدرو مسح معراب لندن نايت كلب مخان صوا بريمير ليج اف اي كابن ايروبيان ليغن اتيريوم كابزو توسخن تشيلسي وكيلو اب زكايروم كلتا 200 حدن قطمات 43 شوطات مسكيعت كرخب كيليوم اب بارشلونا اب زنبرو الوان دما حموشن لا ليغا صوات كعترن كلو ثلاث زيد ما صوا شامبيونز ليغ اتيريوم السلطاني فرانك لامبارد ناب تشيلسي دحر ممصو زي ما مو بيدرو لو معمت اب تحت لامبارد مخان اب 10 منت تصوتات الطريق نيم سلاف عدل رخيو تصويتهم نودما زود 30 كلتن عامت اسبانيوي تحرني حموش عامت تصانحيتو اب تشيلسي بعلي نابروما تصمبيرو لهم خبركم تخطاتلتي يوتيوب شانل سينما سمرم نمكتالكم إننا مسجنا نيلوم معلتي آدالينا لكم زنبرنا سبورتا وتحسسات أبزازينا لنم أبكتس علي بخالي حابريتا تتطعم رخب نخولنا ببزلنا سلام انتعنان